ቤትና ሰላም ክቡራት ተኸታተልቲ ቤትና ከመይ ቀኒኹም? ክቡራት ተኸታተልትና ኣብ ናይ ሎሚ መደብና ኣብ ዙርያ ጥንታውን ታሪኻውን ቃላይ ማይ ሹምን ፍልዩነት ምህንድስንኡን እናዳሰስና ፃንሒት ክንገብር ኢና። ምክትታልኩም ኣይፈለየና። ማይ ሹም ኣብ ታሪኻዊት ከተማ ኣክሱም ካብ ዝርከቡ ጥንታውያን ሓድግታትና ሓደ ኮይኑ ሰፊሕ ታሪኽን ጥበብን ዝተንፀባረቐሉ ሓድጊ ወለድና እዩ። ስያሜኡ እንትንርኢ ማይ ሹም ካብ ዝብሉ ክልተ ቃላት ዝተረኸበ ኮይኑ ማይ ንመስተን መሳርሒ ዝውዕል ፈሳሲ እንትኸውን ሹም ድማ ሹመት ወይ መራሒ ዝውክል እዩ። ስለዚ ማይ ሹም ንሹማምንትን ነገስታትን ጥራሕ የገልግል ወይም ብሹማምንቲ ዝመሓደር ምንጪ ማይ ምንባሩ የመላኽት ዝብል ኣፈ ታሪኽ ወለድና። ብዛዕባ ኣሰራርሕኡ እንትንርኢ ኣብ ፀግዒ ናይ ከውሒ እምባ ዝተሰርሐ ኮይኑ ጠቕላላ ስፍሓት ናይቲ ቃላይ 1400 ሜትር ስኩዌር እንትኸውን ካብ ሰሜን ናብ ደቡብ 70 ሜትር ካብ ምብራቕ ናብ ምዕራብ ድማ 20 ሜትር ንውሓት ኣለዎ። ጥልቀቱ ድማ 5 ሜትር ዝሓዘ እዩ። ማይ ሹም ንዘመናት ማይ ክሕዝ ዝኽእል ብሉፅ ናይ ጥንቲ ምህንድስና መርኣያ እዩ። ስነ ህንፃን ምህንድስናን ማይ ሹም ካብቲ ተራ ቃላይ ዝሰገረ ጥንታዊ ጥበብ ምህንድስና ዝተረኣየሉ ምዃኑ ፍሉይ ይገብሮ። እቲ መእከቢ ማይ ብኸፊል ካብቲ ዓብይ ከውሒ ተፈልፊሉ ዝተሰርሐ ኮይኑ እቲ ዝተረፈ ክፋሉ ድማ ብፍሉይ ዝተፀረቡ ኣእማን ዝተሃነፀ እዩ። ካብዚ ጥበብ ኣተሃናንፃ ዝብገስ ማይ ንዘበናት ከየፍሰሰ ክፀንሕ ዝገበረ ጥበብ ምዃኑ ካልእ ፍሉይነቱ እዩ። ካብ ማይ ኩሖ ክወርድ ዝገብር ናይ ማይ መስመራት ኣለውዎ። እዚ ድማ ጥንታውያን ኣክሱማውያን ማይ ከመይ ከም ዝእከብን ዝጥለፍን ዘርኢ ጥበብ ከም ዝነበሮም ይሕብር። ማይ ሹም ካብ ጥንቲ ክሳብ ሎሚ ንህዝቢ ናይ ማይ ግልጋሎት ዝህብ ዘሎ ኮይኑ ኣብ ዝሓለፉ ዘመናት ብፍላይ ድማ ኣብ ግዜ ድርቅን ሓጋይን ማይ ሹም ንከተማ ኣክሱም ከም ቀንዲ መዘዋወሪ ሂወት ኮይኑ የገልግል ነይሩ። ዋላ እኳ ሎሚ ዘመናዊ ናይ ማይ መስመር እንተሃለወ እቲ ቦታ ንከባቢኡ ዘሎ ሕብረተሰብ ሕዚ እውን ጠቃሚ እዩ። ማይ ሹም ምስ ንግስተ ሳባ ዘለዎ ምትእስሳር እንትርአ ብስፍሓት ኣብ ማሕበረሰብና ዝዝንቶ ሓደ ኣፈ ታሪኽ ኣሎ። ንሱ ድማ ናይ ንግስተ ሳባ መሐንበሲ ቃላይ ከም ዝነበረ ይዝንቶ። ክሳብ ሕዚ ነዚ ኣፈ ታሪኽ ዘጠናኽር መርትዖ እንተዘይሃለወ እኳ ንግስተ ሳባ ኣብ ኣክሱም ኣብ እትህልወሉ ግዜ እትጥቀመሉ ዝነበረት ቃላይ ከም ዝኾነ ይንገር። ማይ ሹም ዓብይ ሃይማኖታዊ ትርጉም ዘለዎ ቦታ እዩ። ሃይማኖታዊ ኣገዳስነት ኣብዚ እዋን ማይ ሹም ንታሪኽ ጥራሕ ዘይኮነስ ንዓመታዊ በዓል ጥምቀት ዓብይ ግደ ዘለዎ ጥንታዊ ስፍራ እዩ። ኣብ ግዜ ጥምቀት ታቦት ካብ ርእሰ ኣድባራት ወገዳማት ኣክሱም ፅዮን ወፂኡ ዝሓድረሉን ስርዓተ ጥምቀት ዝፍፀመሉን ቦታ ምዃኑ ዝፍለጥ ኮይኑ ካብ ጥንቲ ጀሚሩ ስርዓተ ጥምቀት ይፍፀመሉ ዝነበረ ታሪኻዊ ቦታ ምዃኑ ፍሉይ ይገብሮ። ኣብ 4ይ ክፍለ ዘመን ፈላማይ ጳጳስ ኣክሱም ዝኾኑ ኣቡነ ሰላማ ከሳቴ ብርሃን ንኣሕዋት ነገስታት ኣብርሃ ወኣፅብሃ ንመጀመርያ ግዜ ኣብ ቃላይ ማይ ሹም ስርዓተ ጥምቀት ከም ዝተፈፀመሎም ታሪኻዊ ድርሳናት ይሕብሩ። ነዚ እውን ማይ ሹም ጥምቀት ዝተጀመረሉ ስፍራ ምዃኑ ዝሕበር። ኣብ ውሽጢ ቃላይ ማይ ሹም ድማ ናይ መስቀል ምልክት ከም ዘለዎን ብኣፈ ታሪኽ ይንገር። ማይ ሹም ጥንታውነቱን ፍሉይ ኪነ ህንፃዊ ጥበቡን ካልኦት መደነቕቲ ነገራትን ዝሓዘ እኳ እንተኾነ በቲ ዘለዎ ታሪኽን ሓድግን መጠን ግን ብደንቢ ዘይተላለየን ንሃወፅቲ ዘይበፅሐን ሓድግና እዩ።
እቲ ቃላይ ብደለለን ዝተፈላለዩ ፀገማትን ዝጥቃዕ ዘሎ እንትኸውን ከም ሓደ ታሪኻውን ጥንታውን ሓድጊ ቀንዲ ናይ መዘናግዒ ስፍራ ክኸውን ይግባእ። እምበኣርከስ ክቡራት ተመልከትና ኣብ ዙርያ ጥንታውን ታሪኻውን ቃላይ ማይ ሹም ዝነበረና ፃንሒት ነዚ ይመስል። ኣብ ቀፃሊ ብካልእ መደብ ክሳብ እንራኸብ ሰላም። ሼር፣ ላይክ፣ ሰብስክራይብ እናግበርኩም ቤተሰብ ቤትና ሁኑ።